ሪተይ ከምዛ ዝብለኪ ዘለኹ እያ። ኣይ ኖው እፈልጥ እየ የፍቅረኪ እየ። እንተኾነ ግን ኣነ ንስኽን ብሓንሳብ ንኸይንነብር ዘዕንቅጸና ብዙሕ ነገራት እዩ ዘሎ። ኣንታ ያሬደይ፣ ፍቕሪ እንተሎ እኮ ኩሉ ነገር ኣሎ። ሕጂ ኸ ካባኻ ተፈልየ ክነብር ኣይክእልን እየ። ጸግዒ ረኺበ እናበልኩስ ትጎድኣኒ ኣለኻ ኣታ ያሬድ። ንዓኺ ኢለ እኮ እየ ከምኡ ዝብል ዘለኹ። ኣነ ንስኽን ብምፍላይና ብዙሕ ዝኽፈት ነገራት እዩ ዘሎ። ኖ፣ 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 ኖ። ኣይከውን እዩ። ኣነ ንስኽን እኮ ብዘይ ቃላት ዝተረዳዳእ ክልተ ልብታት ኢና ንውንን። ከመይ ሕጂ ብምፍልላይና ዝኽፈት ነገር ክህሉ? ኣታ ያሬድ፣ ከም ዘፍቅረካ እኮ ብዓይነይ ኢኻ ፈሊጥካ። ከም ተፍቅረኒ እውን ከምኡ። ከመይ ሕጂ ንፈላለ ትብለኒ? ኣወድእኒ በጃኺ ሪታ። ኣነ እዚ ሓሳብ እዚ ነዴኺ ክብል እየ ሓሲበዮ። ስለዚ ጽቡቕ ትምኒተይ እዩ። ተረሚሰ ክርምሰኪ ስለ ዘይወረደለይ እኮ እየ። ኣይ ንነብስኺ፣ ኣይ ንስድራኺ ከይትኾኒ እኮ እየ ንፈላለ ዝብል ዘለኹ። ኣንታ ያሬደይ፣ ኣደይ እኮ ኣምላኽ ዝሓዘላ ኣለዋ። እዋ፣ ሪታ፣ ኣብ ትሕቲ ኣምላኽ ከኣ እኮ ንሕና እውን ክንሕግዛ ኣለና። እሞ እንታይ ሕጂ በቃ ንፈላለ ማለት ድዩ? እወ፣ እወ ንፈላለ በጃኺ። ክሳብቲ ንዓኺ ዝበሎ ሰብ ዝመጽእ ምሳይ ክትኮኒ ትኽእሊ ኢኺ፣ ከም ኣሕዋት ማለተይ እየ። ካብኡ ዝተረፈ ግን ኣነ ተመርዒኺ ንነብስኺ ኮንኪ ንስድራኺ ክትኮኒ እዩ ትምኒተይ። ኣታ ያሬደይ፣ እሞ እቲ ፍቕርናኸ? ኣየናይ ፍቕርና? ክሳብ ሕጂ እኮ ወላ ሓንቲ ዝተጀመረ ፍቕሪ የብልናን። ልብታትና ግን ብሓደ ተጣሚረን እየን። ስእነት ከኣ ይፈላልየን። ንስኺ ሃብታም ሰብ ጥራይ ኢኺ ክትምርዓዊ ዘለኪ። በጃኺ፣ በጃኺ ሪታ፣ ንዓኺ ዝኸውን ሰብ ተመርዒኺ ነብስኽን ስድራኽን ከኣ ኣለይ ይብል ኣለኹ። ኣታ ያሬደይ፣ ኣይክእሎን እየ፣ ኣይክእሎን እየ በቃ። ኣነ ፍቕርኻ ሕሸኒ። ደሓር ከኣስ መን እዩ ንዓይ ዝወስደኒ? ንስኻ ከማን ብልቢ እናፍቀርካ ንፈላለ ትብለኒ ዘለኻ? ሪታ፣ ንስኻ ኣዚኺ ጽብቕትን ጥዕይትን ጓል ኢኺ። ኣብዚ ሰዓት እዚ ኸኣ ትደልዮ ደኣ እምበር ዝደልየኪ ሰብ መሊኡ እዩ። ስለዚ በቃ፣ ኣብ ዝሓጸረ ግዜ እቲ ንዓኺ ክኸውን ዝኽእል ሰብ ዋላ ባዕለይ ከምጽኣልኪ እየ። ትፈልጥዮ ዘለኪ ግን እንዳፍቀርኩኺ እየ ንፈላለ ዝብለኪ ዘለኹ። ኣታ ያሬደይ፣ ኣነስ የፍቅረካ እንድየ፣ ግን ብፍቕሪ ኢኻ እኮ ትቐጽዓኒ ዘለኻ። ሪታ፣ ንምንታይ ኢኺ ግን ሓሳባተይ ክትርድእኒ ዘይደለኺ? ኣነ ምሽ ዝሕሸኒ መሪጸ ኣለኹ። በቃ ንስኺ እውን ዝሕሸኪ ወስኒ። ሓንቲ ነገር ነጊረኪ እየ። ክሳብ እቲ ንዓኺ ዝበሎ ሰብ ዝመጽእ ምሳይ ክትጸንሒ ትኽእሊ ኢኺ፣ ከም ኣሕዋት። ካብኡ ዝተረፈ ግን ሓንቲ እያ ሓሳበይ። ነብስኺ ክኢልኪ ስድራኺ ከኣልለይ። ሓሳባተይ ክትቅበልዮ ፍቓደኛ እንተ ደኣ ኾንኪ፣ ግዜ ክህበኪ ሓሲብኪ ንገርኒ። ሕጂ ግን ይቕሬታ ግበርለይ፣ ክገድፈካ ኣነ።